ሰላም ናይ እግዚኣብሔር ኣምላኽ ምሳኹም ይኹን ፍትዋት ኣሕዋት፣ ከመይ ትቐንዩ? ንሎም መዓልቲ ሓንቲ ጽሑፍቶ ልቢ ወላዲ ትብል እየ ሒዘልኩም ቀሪበ ዘለኹ። ጽን ኢልኩም ክሰምዑኒ ተስፋ ይገብር። ናብታ ጽሑፍቶ። ልቢ ወላዲ። ውላዳ ክትኣቱ ክትወፅእን ልባ ቀሪቡ ኣብ ሻቕሎት እያ ትነብር። ናይ ወላዲ ነገር ምስ ወለደት እያ ፈሊጣ። እታ ካብ ማህፀና ዝወፀት ኣብ ቅድሚ ዓይና ትሪኣ ጓላ ንውሕዳት ደቓይቕ እንተተኸዊላ ሸገርገር እዩ ዝኣትዋ። እቲ ክትሰርሖ ዝሓሰበት ገዲፋ ብዛዕባ ጓላ ኣበይ ኣትያ እያ ትሓስብ። ኣድያም ግን ዋላ ወላዲታ ከም ትሽገር ትፍለጥ፣ ከም ወላዲታ ተኽብራ እምበር ሕልፊ ወላዲታ ትህባ ፍቕርን ሓልዮትን ኣይተርእያን እያ። ኣብ ዝወዓለት ውዒላ ሰላም ለጊሳ ናብ መደቀሲኣ እያ ትሓልፍ። ወላዲታ ሃና ግን መዓንጣኣ ትቕረጽ። ብልቢ ትፈትዋ ጓላ በዓል ቤታ ድሕሪ ብመስዋእቲ ካብ ዓለም ምፍላዩ ኩልንትናኣ እያ ሂባታ። እቲ ካብ ኣቦን ኣዲኣን ክትረኽቦ ዝግብኣ ፍቕሪ ክብርን ኣብ ሳባ ጥራይ ስለ ዝተጻዕነ ወላዲታ ካብ ዓቐኑ ንላዕሊ ኣፍቂራታ እያ። ሃና ቀስ ብቐስ ካብ ጓላ ትረኽቦ ዝነበረት ፍቕሪ ምስ ናታ ክዳረግ ስለ ዘይከኣለ ኣብ ጭንቀትን ስቓይን ኮይኑ ህይወታ። ኣድያም ኣፋ ከፊታ ዋላ ከም ትፈትዋ እንተገለጸትላ፣ ሃና ግን ዕግብቲ ኣይነበረትን። ምኽንያቱ ናታን ናይ በዓል ቤታ ፍቕሪ ተሰኪማ ሓላፍነት ወሲዳ ተዕብያ ስለ ዝነበረት ጾር ከቢድዋ ነበረ። ፍቕሪ ብመጠኑ እንተዘይኮይኑ ናብ ጽላለ ዘድህብ እዋን ውሑድ ኣይኮነን። ዋላ ሃና ብተደጋጋሚ "ማዕረ ክንደይ ኢኺ ትፈትውኒ?" ትብላ እንተነበረት፣ ኣድያም ግን ክሳዳ ኣድኒና "ናይ ልበይ" ትብላ ቃል እያ ትምልሰላ ዝነበረት። ሃና ብቓል ኣድያም ዕግብቲ ኣይነበረትን። ልቢ ኣድያም ተጠቢሓ ኣብ ልባ ሃናን "ብልቢ እየ ዘፍቅረኪ" ዝብል ጽሑፍ ከንበበት ሕማማ ክቅንስ ኣይከኣለን እዩ። ንኣድያም ጓላ እናጠመተት ነቶም ቅድሚ 20 ዓመት ብሞት ዝተፈለይዋ ወለዳ ትናፍቕ፣ ሕጂ እንተዝህልውላ እናበለት ተማርር። ከም ዝሓሰበቶ ብህይወቶም እንተዝህልዉ መዓልታዊ፣ ብህይወቶም እንተዝህልዉ መዓልታዊ ካብ ሕቑፎኦም ኣይምተፈለየትን። ክብሪ ሂባ ዝደለይዎ ምተኣዘዘት። ማዕረ ክንደይ ከም ተፍቅሮም መዓልታዊ ከም ጸሎት ምደጋገመት። ንሕና ኸ ህይወትና ከመይ ይህሉ? ንስድራና ማዕረ ክንደይ ከም ናፍቅሮምን ከም ነኽብሮምን ዘኪርና ዶ ንፈልጥ? ዘኪርና እንተንፈልጥ ኮይና ጽቡቕ ኣይኮነን፣ ግን ልቦም ዋላ ከም ሃና ኣብ ደቓይቕ እንተዘይተሻቐሉ፣ መዓልታዊ ግን ብዛዕባኻ ወይ ብዛዕባኺ ከም ዝሓስቡ ክንዝግዕ የብልናን። በሉ በላ እስከ ሎሚ እዛ ናይ ሃና ኣብነት ተጠቂምና ንስድራና እቶም ብኣካል ንረኽቦም ብልቢ ከም ነፍቅሮምን ከም ነኽብሮምን፣ እቶም ክንረኽቦም ዘይንኽእል ግን ነዛ ጽሑፍ ምስ ኣንበብና ናይ ውሽጥኻ ዋላ ብቴሌፎን ግለጽ። ጽን ኢልኩም ስለ ዝሰማዕኩምኒ፣ thank you።